ኦኬ፣ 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 ጠጥዕሙ። ሓንሳብ እስኪ ጠጥዕሙ። ሰላም ሓወይ ናተይ ፍስሐ ክሓተክ ንዓ። ሓርነት፣ ሓርነት ሓንሳብ፣ ሓርነት ወይ ጠጠው ሓርነት ወይ ጠጠው። ሓንሳብ ክሓተ ገዛ ይስራሕ ሄኖጋ፣ ሄኖጋ ሓንሳብ ስርዓት ይገበር። እታ ስርዓት ይገበር ዘብለኒ ዘሎ ኣብ መወዳእታ ዘይብሉ ሓንሳብ ሄኖክ፣ ሄኖክ ወዲ ልባኖሲ ሓንሳብ ኣይኮነን ሄኖክ፣ ሄኖክ ሓንሳብ ከይትብል ሄኖክ ጽቡቅ ጌርና ስንፋጥ እንታይ ነዚ ጀልዕዎ ዘይተውርድዎ? እንታይ ዓይነት ሃገራውያን ኢኹም ንስኹም ሕጂ? ነዚ ክንምክቶ ኢና ኢልኩም ሓንሳብ ክብር ውደዩ መን ኢኹም ኣታ? ሓንሳብ ዳዊት። ዳዊቶም ሓንሳብ፣ ሓንሳብ ግደፈኒ ሄኖክ፣ ሄኖክ ግደፈኒ ፕሊስ። ዮርዳ ኣውርድዮ ፕሊስ፣ ኣውርድዮ። ኣይነውርዶን ኢና። መፅንሓኒ ዳዊቶም፣ ዳዊቶም። ስልኩም ሃገር ፀርፈ ስልኩም ሳይ ተብሉ ሃገራውያን ሓንሳብ ተፀመመኒ፣ ሓንሳብ ተፀመመኒ። ምሳኻ ኣለኹ ዳዊቶም፣ ያ፣ ያ። ደልዮ ነገር ኣሎ። ሓንሳብ ተፀመመኒ። ባራዩ ኢኹም ንስኹም። ከመይ ጌርኩም ሃገራውያን ትኾኑ? ባርያዊ፣ ሓንሳብ ተፀመመኒ። ሕጂ ንስኻ ቁሩብ ሓርነት ሓንሳብ ክትዕገስ ትኽእል ዲኻ? ኦኬ። ሕጂ ዝትዛረቦ ዘለኻ ጽናሕ እንዶ፣ ጽናሕ በጃኻ ኢለካ። እዚ ትዛረቦ ዘለኻ ተሃንካን ክሑን ኣተሓሳስባኻ እንኻ ተፍኣልና ዘለኻ ብዘይ ቀልዓለም። ሓቂ ወሓጦ፣ ሓቂ ወሓጦ። ፍሽ፣ ፍሽ፣ ፍሽ። ጽናሕ፣ ጽናሕ ደሓን ዳዊቶም ተረዲኤካ እኮ እየ። ኣነ እውን እኮ ንዓኻ ወይ ከመይ ጌርካ ተረዲእ? ይቐጽል፣ ይቐጽል እንዳበልካ ሄኖክ ኣብዚ ብዓብዩ ኣሎ። ኩሉ መልእኽቲ እንዳሕለፈ መሳሕለፈሲ እንታይ ገበርና? ሄኖክ ናይ ነዊሕ ተመክሮ ሚድያ ዘለካ ሰብሲ ነዚ ክሰምዑ ጽን ምባልኩም ኣሕዚንኩምኒ ኣነ ብልቢ። ዳዊቶም፣ ዳዊቶም፣ ሓንሳብ ዳዊት ሓወይ። ሓንሳብ ዳዊት ይኹን ዋላ ፍሳይ ሓንሳብ እሞ ጠጠው። ኣታ ንስኹም ትገዱ እኮ ካብኦም በቃ ክንዲ ሓደ ፀርፀር ከብለኩም ኣነ እኮ ነጊረኩም እየ። ዓሌታውያን እዮም። እዚኦም ሲ ሓንሳብ ልዋም፣ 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 ልዋም። እኮ ኢለኩም። ልዋም። ሄኖክ፣ ሄኖክ። ሰባት ሓንሳብ፣ ፍሽ ሓንሳብ ንመዓንቲ ሓንቲ ደቂቕ ንዓይ ዕድል ሃበኒ። ሓደ መሰረቱ ክንፈልጦ ዝግብኣና ጽን ኢልካ ናይ ምስማዕ ተመክሮን ልምድን ክህልወና ኣለዎ። በዚ ዘይጠቅም እንድሕር ጠራዕራዕ ንብል እንድሕር ኮይና ኣበይ ደኣ ኣሎ መተን ሃገራዊ ሃገር ክትመርሕ እንድሕር ኮንካ ሃገር ቀጻልነት ክህልዋ እንድሕር ኮይኑ እኮ ሰፊሕ ኣእምሮ ክህልወና ከሎ ነኒ ዝጸረፈ ብኻራ ቀቲልና እንታይ ዲና እምኒ ድርብዩ እንዲና ንብሎም ዘለና። ብእምኒ ሰብ ቀትሉ እኳ ኢና ንብሎም ዘለና። ኣብዚ ማስ ሜድያ ከዓ ንቃተል እኮ ኢና ዘለና። እሱ ይኮነን ትሕቶ። ሰብ ክዛረብ ይሕመቕ ጸብቕ ስቕ ኢልካ ናይ ምስማዕ ተኽእሎ ክህልወና ኣሎ። ድሕሪኡ ንሕና ከዓ ርግእ ዝበለ ንቀጻልነት ዘለዎ ንህዝብን ሃገርን ብሓንሳብ ብፍቕሪ ክመርሕ ዝኽእል ስነ ሓሳብ ዘለዎ ሰብ ከዓ ናቱ ሪጋ ሒዙ ይዛረብ። እዚ ስቕ ኢልካ ግን ንሕና ኣውርዶ ኣጥፋእዮ መን ደኣ ክምህሮ እንድሕር ኣጥፊእናዮ? መን ደኣ ንዕኡ ከረድኦ ክእል እንድሕር ካብዚ ሰጒግናዮ? ንሕና እኮ ኤርትራዊ ነስተጋጌ ሓደ ብፍላይ ኣብዚ መደብ ንመጽእ ክትመሃሩን ንምህርን ሰባት እንተሊና መሰረቱ ሓደ ናትና ብቕዓት ክህልወና ኣለዎ። እንታይ እዩ እቲ ብቕዓትና? ንሕና ንዝተጋጌ ንእርም፣ ንዝሓረቐ ንድብስ፣ ንስሒቱ ዘሎ ካብቲ መገዲ ከዓ ውጥጥ ኣቢልና እዚ መገዲ እዚ ናትና ብስነ ስርዓት ብዲስፕሊን ህዝባዊ ግንባር ክንኢልና ክንምካሕ እንድሕር ኮይና ደቂ ህዝባዊ ግንባር ተኮይና ትማሊ ንህዝባዊ ግንባር ክቐትል ዝመፀ ኣምሓራይ ኣእሚና ምሂራ ኣንፃር ኣምሓሩ ዘጋደለት ውድብ እኮ እያ ዘላትና። ከመይ ገይሩ ኣሚኑ? ንሓውኻ ክትቀትል እንካ ከላሽን ትብሎ ንሓደ ኣምሓራይ? ኣይተጋደሉን ድዮም ኣምሓሩ ምሳና? ስለምንታይ? ሓያል ዝኾነ ርእሲ ስለ ዝነበሮ ህዝባዊ ግንባር። ንሕና ከ ደቂ ህዝባዊ ግንባር ክንበሃል እንድሕር ኮይና እዚ ዝፃረፍ ዘሎ ምምክን ሓሪቑ ኸውን ወይ ተኣሲሩ ኸውን ወይ ኣቦኡ ተኣሲርዎ ኸውን ወይ ከዓ ኣብዚ ባሕሪ ከዓ ተሃሪሙ ተቐጥቂጡ ኸውን ሓሪቑ ኸውን ይኽእል። ሕጂ እቲ ዝዛረቦ ዘሎ ፖለቲካ እኮ ኣይኮነን። እንታይ ዳ ናይ ልቡ እዩ ደውፅእ ዘሎ። እስኪ ንስምዓዮ። ድሕሪኡ ከዓ ንሕና ብስነ ስርዓት ንዕኡ ምሂርና ኣረዲእና ከዓ ንድይብ ንወርድ እምበር ኣጥፍኣዮ እኒኦ በሎ በሎ ከምዚ ጌርና ሃገር ቀጻልነት ክህልዎ ኣይክእልን እዩ። ናይ ምስማዕ ተኽእሎ እንተዘይብልና ንሕና ንገዛእ ርእስና ከማን ሚሞሪ ናትና መሊኡ ኣሎ። ሚሞሪ እንተመሊኣ ቴሌፎንካ እንታይ እያ ትብል? ኩሉ ነገር ኣይትቕበልን እያ። ሚሞሪ እንተመሊኡ ከዓ ሓንጎልና ዝኾነ ሓሳብ ኣይቅበልን እዩ ብጀካ እቲ ናትና። ንሕና ጥራሕ ክንምድር እንድሕር ንሰምዕ ኮይና ጥራሕ ዝዛረብ ሓንጎል ከዓ ንኻልእ ፍልጠት ክልግስ ኣይክእልን እዩ። ክሰምዕ ኣለዎ ሓንጎል። ሰሚዑ ከዓ እዩ ደሞንጩ። ምስ ኣመንጨወ ከዓ ኩሉ ግዜ እቲ ዝዘርኦ ማይ ምስ ሃረመ ከዓ በቁል። እቲ ንዘርኦ ዘርኢ ግን እንታይ እዩ? ንሓድነትና፣ ንዓና ብፍቕሪ ክመርሓና ዝኽእል፣ ከንብረና ዝኽእል፣ ንኤርትራውያን ከም ኤርትራውያን ከዓ ኢሂን ምሂን ተባሂልና እቲ ንዛረበሉ ዘለና ናይ ውልቂ ጽልኢ ይኮነ፣ እንታይ ደኣ ናይ ሓባር እዩ። ናይ ሓባር እንታይ እዩ? መንግስቲ ኤርትራ ኣበይ ዘሎ? ኣብ ኤርትራ ኣሎ። ንሕና ካበይ ኣለና? ኣብ ዲያስፖራ ኣለና። ከመይ ኢልና ኢና መጺና? ተሰዲድና መጺና። እንታይ ክንገብር? ኣነ ናተይ ሓሳብ ኣለኒ፣ እቲ ሓደ ከዓ ናቱ ሓሳብ ኣለዎ። ነናትና ሓሳብ ኣብዚ ኣምጺእና ኣሎ። ኣብዚ ምስ መጻና ንዓና ዝፈላልየና ነገር ግን እንታይ ዘሎ? ጽን ኢልካ ዘይምስማዕን ሂን ምሂን ኢልካ ዘይምርዳእ እንተዘይኮይኑ እምበር፣ ንሕና ንመንግስቲ ደገፍቲ ይኮንና፣ ንመንግስቲ ዝቃወሙ ኤርትራዊ የለ፣ ንመንግስቲ ኤርትራ ዝድግፍ ሰብ የለ፣ ኣብዚ ወላ ሓንቲ የለን። እንታይ ዳ መንግስቲ ኤርትራ ከፍቅሮ ክእል እየ ኣነ፣ ንመንግስቲ ኤርትራ ኣነ ከም ነብሰይ ክኣምነሉ ክእል እየ፣ ናተይ እዩ እዚ። ልዋም ከምኡ ክትከውን ትኽእል እያ። ፍሽካ ዝተፈልየ ሓሳብ ክህልዎ ክእል እዩ። ሓርነት ከዓ ዝተፈልየ ሓሳብ ክህልዎ ክእል እዩ። እዚ ግን ንዓና ደባእሰና ድዩ? ኣየባእሰናን እዩ። ገፋቕረና ዶ ኸ? እወ፣ እንድሕር ንሓልዮት ኤርትራ ኮይኑ፣ ኤርትራ ንመጻእስ እንታይ ክትከውን ኣለዋ? ነዚ ድመጽእ ዘሎ ወለዶሲ እንታይ ክንገብር ኣለና ንሕና? እዝን እዝን ንግበር ንሕና። ድመጽእ ዘሎ ወለዶ ናትና ኸ እዝን እዝን ክገብር ኣለዎ እንድሕር ኢልና ኢና ንሕና ተረዳዲእና፣ ተሰማሚዕና ብሓንሳብ ክንነብር ንኽእል። ኣብዚ ኸኣ ብሓንሳብ ከኣ ከም ኤርትራውያን ሓድነትና ኣትሪርና፣ ከም ኤርትራውያን ኣብ ሕመቕና ጽቡቕና፣ ኣብ ሓዘንና ሓጎስና ብሓንሳብ ክንነብረሉ ዘይንኽእል መገዲ የለን ኣብ ዲያስፖራ። መንግስቲ ኤርትራ ኣብ ሰማይ እዩ ዘሎ፣ ንሕና ኣብ መሬት ኣለና። ኣብ መሬት እንታይ ደባእሰና ኢልና ኣይንሓስብን። እንታይ ዳ ቅርሕንቲ ጥራይ ደባእሰና። እንታይ ኣነ ዝበልክዎ ክኾነለይ ኣለዎ፣ ኣነ ዝበልክዎ ክስምዓለይ ኣለዎ። እሱ ይኮነ እንት ሕቶ። መንግስቲ ኤርትራ ኣነ ክቃወም እንተደልየ ናተይ መሰል ኣለኒ። ናይ ብሓቂ ንፉዕ ተቃዋማይ ድየ? ናይ ብሓቂ ሕማቕ ተቃዋማይ ድየ? እዚ ካልእ ሕቶ እዩ። ኣነ ናይ ብሓቂ ንመንግስቲ ኤርትራ የፍቅሮ ድየ ኣኽብሮ ድየ? እዚ እውን ካልእ ሕቶ እዩ። ንፉዕ ድየ ሕማቕ ድየ ናተይ ኣለኒ። ግን ኩላህና ኣብዚ ዘለና ንሕና ብፍላይ ንዝኾነ ኤርትራዊ ክንከስሮ የብልናን። እዞም ንኸስሮም ዘለና ወለዶ ንምንታይ ኢና ንኸስር ዘለና? ገለ ብፍላጥ ብዘይፍላጥ ኮሪ ስጋዕ ሕጂ ኮሪኡ ዘይገደፎ ሰብ ኣሎ። ንሕና እውን ብርግጽ ኮሪና ኢና መጺና ካብ ኤርትራ። ወ ኩላህና ኮሪና ኢና መጺና። ታንኪ ብምልእታ ገዲፍና፣ ባንኪ ብምሉኡ ገዲፍና፣ መድፍዕ ብምሉኡ ገዲፍና ኩላህና እኮ ኢና መጺና ኣብዚ። ኣብዚ መጺና ግን ንሕና መምጺና መንግስቲ ክንግምጥል ኣይኮና፣ መንግስቲ ክንጸርፍ ኣይኮና። ኩላህና ሓንቲ እያ። እንታይ ዳ ማሕበራዊ ህይወት ክነንግስ ኢና መጺና። እዚ ናተይ ርእይቶ እዩ። ካልእ ሰባት ከ ካልእ ርእይቶኻ ክህልዎም ይኽእል እዩ። ዕላማ ነይርዎም ክኸውን ይኽእል እዩ። ኣብዚ መጺኦም መንግስቲ ክግምጥሉ ዕላማ ነይርዎም ክኸውን እዩ። እዚ ነይርዎም ድዩ ኣይነበሮም ካልእ ሕቶ እዩ። ኣብዚ ምስ መጻና ግን እንታይ እዩ? ንሕና ሁማን ትራፊክን ዝበሃል ካብ ሃገር ኣውፂና ኣሎ። እዚ ሁማን ትራፊክን እንታይ እዩ ትርጉሙ? ንህዝቢ ኤርትራ ንመንግስቲ ኤርትራን እንተዘይተኻኢሉ፣ እንድሕር ብኩናት ዘይከኣልካዮ፣ እወ ኣምሓራ ኣሎ በሎ ይተኻእለ፣ ጎጃም ኣሎ በሎ ይተኻእለ፣ ቀዳማይ ወራር ተኣውጁ፣ ካልኣይ ወራር ተኣውጁ፣ ሳልሳይ ወራር ተኣውጁ። ብወግዕኻ ጸላእትና እንታይ ኢሎም? ካብ ሕጂ ሰብ ኢና ንገዝእ እምበር ኣጽዋር ኣይንገዝእን ኢና ኢሎም መዓስከራት ከፊቶም ኣብ ዓድና፣ ኣብ ዓዶም ኣብኡ ከይድና። ኦኬ፣ ካብኡ መጺና። እቲ ዝተረፈ ኣብ ባሕሪ ተሪፉ ኣሎ፣ እቲ ኣብ ሰሃራ ዝተረፈ ተሪፉ ኣሎ። ኣብዚ ኸ ሰጊርና፣ ኣብዚ ኸ እቲ ሁማን ትራፊክ ንሕና ክንዕወተሉ እንድሕር ንኽእል ኮይንና፣ ስድራ ቤትና ምስ ንመርሕ፣ ህይወትና ምስ ንመርሕ፣ ተመርዒና ውላድ ምስ ንወልድ፣ ተማሂርና ቁም ነገር ምስ ንገብር፣ ሞያ ምስ ንዓጥቕ፣ ሰሪሕና ገንዘብ ምስ ንሕዝ፣ እቲ ሁማን ትራፊክ እንዳዓየዎ ወዲቑ ኣሎ። ጻዕዳ ግን ክሓስብ ከሎ ንዓመት ክልተ ዓመት ኣይኮነን ዝሓስብ፣ እንተወሓደ ን50 ዓመት ሓስብ። ምኽንያቱ ናይ ወለዶታት እዮም ዝሓስቡ ሰብ። ኣብዚ ምስ መጻና ኣፍረይቲ ዜጋ ከይንኸውን እንታይ ገይሮምና? ነንሕድሕድና ከም ንነዓዓቕ፣ ነንሕድሕድና ከም ንባላዕ፣ ነንሕድሕድና ከም ንተሃራረም ገይሮምና። መፍትሒኡ ኸ እንታይ እቲ መፍትሒኡ? ንሕና ክስዕሩና ዲና ንደልስ ክንሰዓር? ባ ክንስዕሮም። ክንስዕሮም እንድሕር ኮይና ነቲ ዝነበረ ጽልእን ቅርሕንትና ወጊድና ሰላማዊ ዝኾነ ኣዋጅ ክንእውጅ ይደለና። ንምንታይ? እቲ ኣነ እትዛረቦ ዝነበርኩ ብጽቡቕ ድየ ብሕማቕ ንፋስ እሰዶ። እቲ ሓደ ክዛረቦ ዝጸንሐ ሕማቕ ድዩ ጽቡቕ ንፋስ እሰዶ። እንታይ ንግበር? ሕጂ ብዛዕባ ኤርትራ ክትቃወም ደሊኻ ጸገም የብሉን። ኣነ ንስኻን ግን ክንበኣስ የብልናን። ኣነ ክድግፎ ደልየ ንመንግስቲ ኤርትራ ጽቡቕ ጸገም የብሉን። ኣነ ኣብዚ ኮይነ ድግፎ ድያ ኣይድግፈን ናተይ ካልእ ኣሎ ሕቶ። እንታይ ደኣ ኣብዚ ማስ ሜድያ ግን ደቋይቕ የብልናን። ንመንግስቲ ኤርትራ ጽረፎ ንኣዶ ኣብዚ ኮንካ ትምልኣሉ ተጉድለሉ ዋላ ሓንቲ የለን። ብዛዕባ መንግስቲ ኤርትራ ከዓ እሺ ይኮነን። ኣብዚ መንግስቲ ኤርትራ ኣብ ዲያስፖራ የለን። መንግስቲ ኤርትራ ኣብ ሃገር ኤርትራ እዩ ዘሎ። ተደሊኻ ታንኪ ሒዝካ ኺዶ፣ ተደሊኻ ዶላር ሒዝካ ኺዶ፣ ናትካ ዓቕሚ እዩ ዝሓትት እዚ። ትሕቶ ግን ኣነ ይኮድኩን ንስኻ ኣብዚ ኣለኻ፣ ኣነ ከዓ ምሳኻ እየ ዘለኹ። እዚ እንታይ ደባእሰና ዘሎ? እስኪ ንጠምቶ፣ ብኣርባዕተ ሓሙሽተ ኣንግል ንርኣዮ እስኪ። ንሕና ተጠቀምቲ ምዕራባውያን ዲና ክንከውን ደሊና ሲ ንምዕራባውያን ክንጥቀመሎም። ሁማን ትራፊክን ማለት እኮ ከም ትክን ንፋስን ኣብ ኒኑ ድብትን እኮ እዩ። ጠቕላላ ደይ ወዲ ዜጋ ድገብር፣ ጠቕላላ ናብ ሃገር ከም ደይምለስ ዝገብረካ። እሞ ነዚ ንሕና ንቕሓት እንድሕር ሓደ ንቑሕ ኢለ ሓደ መምህር ኣሎ ብዝስ ነዚ ክንነቅሕ ኣይንኽእልን ንሕና? ንንቃሕ። እንታይ እዩ? ዝኾነ ሰብ ዝተፈለየ ሓሳብ ክህልዎ ተፈጥሯዊ ባህሪ እዩ። የማን ጸጋም ዝበሃል ኣሎ ብዛ ዓዲ። ብፖለቲካል ሳይንስ ነዛ ዓዲ ኣብ ጣውላ ክባልዑ እዮም ዝደልዩ፣ ዓይኖም ክናቆሩ እዮም ዝደልዩ። ንምንታይ? ነዛ ሃገር ዝነብሩላ ዘለዉ እዚ ሓይሽ፣ እዚ ከይሓይሽኒ፣ እዚ ሓይሽ፣ እዚ ሓይሽኒ። ውልቃዊ ጽልኢ ግን የብሎምን። ምኽንያቱ ፖለቲካል ሳይንስ ተምሃረ ውልቃዊ ጽልኢ ኣየምጽእን እዩ። በትሪ ኣልዒሉ ኣይተሃራረምን እዩ። ብዛዕባ ዓዶም ግን ይፈተው ድዮም ይፋቐሩ ንረኣዮ ኩሉ ኒውስ ናይዚ ዓለም። ዓይኖም ክናቆሩ እዮም ዝደልዩ ኣብቲ ቤት ጽሕፈት። እዚ ክጎድል ኣለዎ፣ እዚ ክውስኽ ኣለዎ፣ እዚ ሕማቕ ኣሎ፣ እዚ ከዓ ጽቡቕ ኣሎ። እዚ ኣብ ቤት ጽሕፈት ጥራይ ይዕጸብ፣ ይዛዘም ከዓ። ኣብ ደገ ምስ ወፁ ብሓንሳብ ድረሩ፣ ብሓንሳብ ምስሑ። እዚ እቲ ፖለቲካል ሳይንስ ዝበሃል። ሓለፈ ተረፈ ግን ናትና ፖለቲካል ሳይንስ ኣይኮነን። ኣነ ሕሉፍ ኤርትራ ክኸውን ደሊ ኣይኮንኩን፣ ሕሉፍ ኣይኮንኩን። ከም ሄኖግ ኣነ ሕሉፍ ዝበሃል የብለይን። ወይ ሓርነት ሕሉፍ ኤርትራ ኮንኩን ሓሶት፣ ሕሉፍ ዝበሃል የብሉን። ሃገራዊ መንነት ኣለዎ፣ ደም ዓፅሚ ኣለዎ ናይ ኤርትራ እንተለዎ፣ ኣነ ከዓ እንተለኒ ናይ ሓባር ሃገር ከ ኣላትና። ከክንዲ ፅፍሪ ኢድንካ እያ ትባፅሓና። ነዛ ሃገር እዚኣ ንፅቡቓ እንድሕር ንምነ ኣለ ኮይና ነስተጋግየ ንኣርሞ፣ ነቲ ፅቡቕ ዘሎ ነተባብዓዮ፣ ሕድሕድ ተኸባቢርና፣ ሕድሕድ ተፋቒርና፣ ኮሚኒቲ ናትና ሓያል ክኸውን ዋላ ኣብዚ መራኸቢ ብዙሃን ሓያል ኮሚኒቲ ክህልወና እንድሕር ኮይኑ ግን ሓያላት ሰባት ክንከውን ኣለና። ንዝሓረቐ እንድሕር ዘይንድብስ ኮይና፣ ንዝሓዘነ እንድሕር ዘይንዝሕል ኮይና፣ ሓሪቑ ንዝፃረፍ እንድሕር ሂልና ደይንሰምዕ ተኮይና እንታይ ደኣ እሞ ክገብሩ? ማንቸስተር ኣርሰናል ዝበሃል ኩዕሶ ፀወታ እኮ ኣሎ እዩ። ክልተ ኣሕዋት ኣንፃር፣ ሰብኣይን ሰበይትን እውን ኣንፃር ኣለዉ። ኮርፈፍ ኢሎም ሓድሩ እቲ ሓደ እንድሕር ተሳዒሩ። ኣብነት ዮርዳ ሰበይተይ ተኮይና ወይ ሄርሜላ እንድሕር ናይቲ ሓንቲ ደጋፊት ተኮይና እንድሕር ተሳዒራ እታ ናታ ሓዚና ትሓድር። እዚ ስምዒት እዩ። እምበር ሰበይተይ እያ፣ ኣነ ከዓ ሰብኣይ እያ። እቲ ዝበኣስሉ ዘለዉ ንዓይ ንዓንኩ ኣይምልከትኒ። እንታይ ደኣ ስምዒት ናተይ ናትናን እዩ ድጋጨ ዘሎ። ኣነ እቲኣ ክትስዕር ደሊ ስምዒት ናተይ እዩ። እቲ ሓንቲ ክትሰዓር ትደሊ ከዓ እሳ ስምዒት ናታ እዩ። ሃገር ከዓ ክንብል ከለና ብስምዒት ኣይኮናን ሃገራውያን ክንከውን። እንታይ ደኣ ብርድኢት። ንሕና ኤርትራውያን ዝጎደለ መሊእና፣ ዝሓለፈን ዝተረፈን ንዕኡ ተፃባፂና ኣይኮን። ፅምዶ ንብል ኣለና እስከ ምስ ኢትዮጵያ። ፅምዶ መንእሰያት ኤርትራ ዲያስፖራ እስኪ ንግበር ንሕና። እዚ ፅምዶ እዚ እንታይ እዩ? ንዝሓለፈ ዝተፃረፈ ዝኾረየ እዚ ድሓቶ ኣካል ኣለዎ፣ ፀገም ዘለዎ ኣይኮነን። መንግስቲ ኤርትራ እንተበዲልካዮ፣ ሕጊ እንድሕር ኣፍሪስካ፣ ካብ ሕጊ እንተወፂኻ ብሕጊ፣ ሲቪላዊ ሕጊ ተኮይኑ ብሲቪላዊ ሕጊ፣ ፖለቲካዊ ሕጊ ተኮይኑ ፖለቲካዊ ሕጊ ትእሰር ትፍረድ። እዚ ግን ንዓይ ንዓኹምን እሺ ኣይኮነን። እቲ እሺ እንታይ እዩ? ሂልና ደይንሰማማዕ ጥራይ እቲ ፀገም ዘሎ። ኣነ ከምዚ እዩ ዘሎ ኣብ ኤርትራ፣ ፅቡቕ ናይ ኤርትራ ጥራይ ክዛረብ ተኮይነ፣ እቲ ሓደ ሕማቕ ናይ ኤርትራ ጥራይ ክዛረብ ተኮይኑ፣ ኖ፣ ኣይኮነን። ኣነ ይዛረብ፣ እሱ ይዛረብ፣ መወዳእትኡ ኸ ንበል ሕጂ። መወዳእትኡ ኸ እስኪ ንበል። መወዳእትኡ ንዓይ ንዕኡ እንደቀያየም ኣለና ይብለይ። ኣነ ምስ ሓርነት ቀይንታ ይብለይ። ኣቦይ ኣይቀተለለይ፣ ኣቦኡ ኣይቀተልኩሉ። ብዛዕባ ኤርትራ ዝዛረብ ኣሎ፣ ሓሪቑ ድዩ፣ ኮሪ ድዩ፣ ተበዲሉ ድዩ፣ እስኪ ንስምዓዮ። እንድሕር ኣውሪድናዮ ካብዚ ግን እንታይ እዩ ክገብር ሰብ እዚ? ኣብቲኣ ናቱ ከፊቱ እዩ ክፃረፍ። እቲ ለውጢ ግን እንታይ ይመፅእ? ለውጢ የለን። ምኽንያቱ ማስ ሜድያ ንዓና ንመባልዒ ዝተማሃዘ ምዕራባውያን ዝመሃዝዎ እምበር ኣብዚ ቻይናዊ ክቋየቕ ሰሚዕኹም ኣይትፈልጡ፣ ጃፓናዊ ክቋየቕ ሰሚዕኹም ኣይትፈልጡ። እቶም ዝመሃዝዎ ኣሜሪካዊ ክበኣስ ኣብዚ ሰሚዕኹም ኣይትፈልጡ። የለን። ንመን እዩ? ነቶም ዘይተማሃሩ ከምዚ ኸማይ ከምዚ ኸማኹም ስፍሕ ዝበለ ኣእምሮ ዘይብሎም መቋየቑን መቃተልን ኮይኑ ኣሎ ማስ ሜድያ። ኣርባዕተ ሓሙሽተ ኣንግል እንተሪእናዮ ግን ክንራኸበሉ ንኽእል ኢና፣ ክንፋቐረሉ ንኽእል ኢና፣ ሕድሕድ ክንተሓጋገዘሉ ንኽእል ኢና። እታ ንቋየቆላ ደላ ኤርትራ ከዓ ሓውና ሒዝና ደኣ እምበር ቻይናውን ጃፓንን ሒዝና ክንከይድ ዝኾነ ኤርትራዊ ድሌት የብሉን። ድሌት እንድሕር ዘይብልና ከዓ ንዝተጋገዩ ኣሕዋትና፣ ንዝኾረዩ ኣሕዋትና ኣሪምና ኣርጊእና ደኣይና ንሕና ብሓንሳብ ክንከይድ ንደሊ እምበር ኣብዚ ማስ ሜድያ ምቅታል ኣብ መሬት ከዳ እንታይ ንኾን ንቃተል። ዓለም ንሳ እያ ትደሊ። እቲ ሁማን ትራፊክን ከዓ እሱ እዩ። ከይንመሃር ኣይንመሃርን ኢና። ድመሃር ተሎ ውሑድ እዩ። ንኹሉ ተፃዊሩ ዝኸይድ። ኣብዚ ግን ሙሉእ መዓልቲ ጅሆ ተታሒዝና ንውዕል ኣለና። እቲ ጅሆ ምትሓዝና ከዓ ንምዕባለ ክኸውን ኣሎ። ሓንሳብ ዘመን ሰብር ውደ። ሕጂ እቲ ጅሆ ተታሒዝናሉ ንውዕል ዘለና ኸ ንምዕባለ ክኸውን ከሎ። ኣነ 10 ደቂቃ ኣብዚኣ ተተታሒዘስ ንምንታይ ክጥቀመላ ኣለኒ? እንድሕር ንሕና ግን ኣይንጥቀመሉ ኢና ዘለና። እንታይ ደኣ? ኣውርዶ፣ ኣውርዳ፣ ቅተሎ፣ ቅተላ፣ ጨፍጭፋ፣ ጨፍጭፎ፣ መን እዩ? በሎ፣ በላ፣ ፀሪፍና። ኖ። መንግስቲ ኤርትራ ኣብ ማስ ሜድያ ክብሩ ኣይጎድል። መንግስቲ ኤርትራ ክብሩ ኣይቅነስ፣ ኣይውስኽ። እንታይ ደኣ? ንሕና ከም ኤርትራውያን ጥራይ ንዛረብ። ግደፍዎ እቲ ናይ መንግስቲ። ኣብ ሰማይ ዘሎ ደበና ሎሚ ድዩ ድሃርም ፅባሕ ኣይንፈልጥ ኢና። ኣብ ሰማይ ዘሎ መንግስቲ ኤርትራ ከዓ ንኤርትራውያን ኣብዚ ከቃትለና ኣይግብኦን እዩ። ብዛዕባ ኤርትራ ሕማቕ ኣሎ፣ ፅቡቕ ኣሎ። እወ፣ እቲ ሕማቕ ሕማቕ ኣሎ፣ እቲ ፅቡቕ ፅቡቕ ኣሎ። እቲ ኣነ ዝሪኦ እሱ ዘይሪኦ ክኸውን ይኽእል እዩ። እቲ ኣነ ዝፈልጦ እሱ ዘይፈልጦ ክኸውን ይኽእል እዩ። ከፍልጦ እንድሕር ኮይነ ግን ኣነ ኣውርዶ ኣጥፋእዮ ኢለ ኣይኮንኩን ከፍልጦ ዝኽእል። እንታይ ደኣ? ሕራይ ሰሚዐካ ኣለኹ ኢልካ እንድሕር ሰሚዕናዮ፣ ድሓር ከዓ ኣነ ናተይ ሓሳበይ ክገልፅ ኣለኒ። እሱ ክቕበሎ ድዩ ኣይቅበሎን እዩ? መዓስ ይቕበሎ? ማይ ምስ ሃረመ፣ ልቡ ምስ ሰፍሐ ግን ነቲ ኣነ ዝገልፆ ዘለኹ ናይ ብሓቂ ሓቀኛ እንድሕር ኮይኑ ክቕበሎ እዩ። ክንዘርእ እንድሕር ኮይና ግን ጥራሕ ንሕና ኣይኮንና ንዘርእ፣ ክንሓርስ ኣለና። ክትሓርስ እንተኾንካ መሳርሒ ኣድልየካ እዩ። ትራክተር ተኾንካ ማሕረሻ ኣድልየካ፣ በንዚን ኣድልየካ፣ ኣውቲስታ ኣድልየካ። ብብዑር ተኾንካ ድጉሪ ዶ ኣፍራዛ፣ ድጉሪ ዶ ማሕረሻ ዶ ኣርዑት ዶ ኩሉ የድልየካ። ነዚ ክትገብር ዕጥቂ ክህልወካ ኣሎ። እዚ ዕጥቂ ከዓ እንታይ እዩ? ፍልጠት ክህሉ ኣለዎ፣ ትሕትና ክህሉ ኣለዎ፣ መቕሉልነት ክህሉ ኣለዎ፣ ሰፊሕ ኣተሓሳስባ ክህሉ ኣለዎ፣ ንኩሉ ዝሰምዕ ክህሉ ኣለዎ። ሓደ መራሒ መንግስቲ እኮ ን3 ሚልዮን ንመርሕ ተኢሎምካ 3 ሚልዮን ሓደ ዓይነት ኣተሓሳስባ ዘለዎም ኣይኮኑን። እንታይ ዳ ዝተፈላለየ 3 ሚልዮን ኣተሓሳስባ ኣለዎ። ንኩሉ ኣማእዚኑ ነታ ሃገር ክጠቅም ዝኽእል ሓሳብ እናመንጨወ እዩ ዝነብር ዘሎ። እምበር ነቲ ሓደ ክንእዶ፣ ነቲ ሓደ ክፀርፎ፣ ነቲ ሓደ ገለ፣ እወ ፖለቲካ ከምኡ እዩ። ኣይኮነን ዶ ፖለቲካ፣ ሃይማኖት እውን ከምኡ እዩ። ኣብ ሃይማኖት እውን ልሾ ዝኸውን ዝኸይድ የለን። ስለዚ ሕጂ ንሕና ኩላና እንታይ ኢና ክንገብር? ብፍላይ ተኻ ክፈልጥ እየ ዝኽእል ዝብል ዓቕሚ ኣዳም ኣፍልጦ ዘለዎ፣ ዓቕሚ ኣዳም ዝኾነ ናይ ፖለቲካዊ ንቕሓት ዘለዎ፣ ብስነ ስርዓት ነቶም ዝሓረቑ፣ ነቶም ዝኾረዩ ኣሕዋትና ስንፅን ኢልና ክንሰምዕ ተኽእሎ ክህልወና ኣሎ። ድሓር እቲ ንሕና ንዛረቦ ከዓ ኩሉ ግዜ ንሕና ኤርትራውያን ከም ኤርትራውያን ንሳቶምን ኣቦኦምን ኣዲኦምን ከም ዝኸፈሉላ ክንኣምን ኣለና። ጌጋ ኣለዎም፣ እወ ጌጋ ኣለካ ኢልካ ግን ኣይኮንካን ተረድኦ። ናትካ ጥራሕ ዝራእ፣ ነቲ ናቱ ከዓ ስምዓዮ። መን እዩ ዝስዕር እንድሕር ኢልና፣ እስኻ እምንን ዘርኢ መሸላን እንተዘሪእኻ እቲ መሸላ እዩ ዝበቁል። እምኒ ዘሪእኻዮ ኣብ ሓመድ ኣይበቁልን እዩ። እቲ እሶም ዝዘርእዎ ናይ ብሓቂ መሸላ ድዩ ዋላ እምኒ ድዩ፣ ግዜኡ ምስ ኣኸለ ማይ ምስ ሃረመ ክበቁል እዩ። እስኻ እቲ ትዘርኦ ጥራይ ግን ንሓድነት ህዝቢ ኤርትራ፣ ንሓድነት ሃገረ ኤርትራ ዝጥርንፍ ክኸውን ክንፅዕር ይግብኣና ነፍሲ ወከፍ። ሕጂ ከም ትዕዝብተይ እየ፣ ከም ኣብዚ ኩላኹም ዘለኹም ኣቦታተይ መምሃራናይ ኣብዚ ኣለኹም፣ ግን ፅን ኢልካ ናይ ምስማዕ ተመክሮ የብልናን፣ ልምዲ የብልናን። እንታይ ዳ ጥራሕ ንሕና ክንዛረብ ንደሊ፣ ጥራሕ ንሕና ክንወቅስ ንደሊ። ኖ፣ ከምኡ ግን ክኸውን ኣይክእልን እዩ። ንምንታይ? ቀፃልነት ክህልዎ ኣይክእልን እዩ። እቶም ዝዛረቡ ዘለዉ፣ ትፃረፉ ዘለዉ፣ ሕሰብ ብባሕሪ ድመፀ ንብላ። 6 ወርሒ ኣብ ሊብያ ተኣሲሩ፣ 6 ወርሒ ኣብ ሱዳን ተኣሲሩ፣ ኣብ ሰሃራ ተቐጥቂጡ መፂኡ ኣይኩርን ኢልኩም ትሓስብዎ? ክኹሪ፣ ኣነ ክኹሪ ዶ? እወ፣ እቲ ኩርያይ 6 ወርሒ ወሲድለይ ክኸውን ይኽእል እዩ። ቀልጢፉ ከዓ ደይኮረኹ ክኸውን ይኽእል እየ። ንዘለኣለም ቂም ከዓ ዝኹሪ ኣሎ። እቲ ኩሉ ዝወረዶ መንግስቲ ኤርትራ ከም ዘውረደሉ ዝኣምን ሰብ ከዓ ኣሎ። እቲ ኩሉ ዝወረደኒ ግን ናይ ውልቀይ ምዃነይ ከዓ ኣነ ክኣምን ይኽእል ይኸውን እዩ። ውፃእ ኢሉ ደውፃእኒ ሰብ የብለን እንድሕር ኮይኑ፣ ኣነ እወ ባዕለይ ዝገበርኩ ኢለ ክጠዓስ ይኽእል እዩ። ሓደ ግን እንታይ እዩ ድብል? ነዚ ኩሉ እዚ መመኽንያታ ብሰንኪ እዚ መንግስቲ እዚ ንዓይ ወሪድኒ ክብል ይኽእል እዩ። ብኸመይ ምኽንያት ግን እስኻ ረዳእዮ፣ ዳዊት ኣረዳእዮ፣ ፍሽ ኣረዳእዮ፣ ሄርሜላ፣ ካልኦት ኣብዚ ዘለኹም ዘመን ይኹን ዮርዳ ቀስ ኣቢልኩም ኣረድእዎ። ኣረዲእኻ ይህን ምሂን ኢልካ ተሳሚዕኻ ደኣ እዩ ደኣ እምበር፣ እዚ ንሃገር ሃገራዊ፣ እዚ ሜዳ እዚ ናይ ኤርትራ ጥራሕ ኣይኮን፣ ናይ ኤርትራውያን እዩ። ጥራሕ ንመንግስቲ ኤርትራ ዘኽብርን ዘፍቅርን ኢልኩም ሜድያ ኣይትኽፈቱ። እንታይ ዳ ንኩሉ ኤርትራዊ፣ ድሓር ብፍላይ ኣክቲቪስትን መምህርን እንተኾንካ ንዝተጋገየ ክትእርም ደኣ ምጻእ እምበር ነታ ሃገራዊ ክትውድስ ኣይትምጻእ። ክመጽኻ የብለይን። ቁሪ ናበይ ደሊኻ? ናብ ክዱናት። ዕሩቓትከ? ትሑዛት። ኣክቲቪስቲ ናበይ ደሊኻ? ናብቶም ዘይተረድኦም ሰባት፣ ናብቶም ዝተጋገዩ ሰባት። ዝተረድኦም ከ? ንሳቶም ደኣ ትሑዛት እንድዮም፣ ናበይ ከይከዱኻ? ንሳቶም ደኣ ቅሙጣት እንድዮም፣ እንታይ ክትውድሰሎም፣ እንታይ ማሰ ክትብለሎም? እንታይ ደኣ ነቶም ዝተጋገዩ ግን ብፀርፊ፣ ካብ ፀርፊ ናፃ ክንከውን ኣለና፣ ካብ ስምዒት ናፃ ክንከውን ኣለና። እንታይ ደኣ ሃገራዊ ርድኢት ክህልወና ኣሎ። ፖለቲካ ማለት እናተመናጨተ ዝነብር እዩ። ምምንጫት ማለት ከዓ ንመጻኢት ኤርትራ፣ ንመጻኢ ህዝቢ ኤርትራ ወለዶ ዝሓስብ ደኣ እምበር ተመናጭቱ ሕጂ ድቃተል ኣይኮነን። እዚ ሓይሽ፣ እዚ ኣይሓይሽን፣ እዚ ጠቅም፣ እዚ ኣይጠቅምን እንተዘይልና ኣብዚ ምስዓርን ምስዕዓርን ዝበሃል የለን ኣብ ሶሻል ሜድያ። ምዕዋትን ዘይምዕዋትን ዝበሃል የለን። እንታይ ዳ ክንዕወት እንድሕር ኮይና ቀዳማይ ታርጌት ጸላኢና እንታይ እዩ? ነቶም ዝደኸሙ ዜጋታትና፣ ነቶም ዝተጋገዩ ዜጋታትና ንሕና ከዓ ሙሉኣት ክንከውን እንድሕር ኮይና ርጉኣት መስተውዓልቲ ክንከውን ይምዕድ። እምዓድ ከዓ ኣነ ምሳኹም። ስለዚ እቲ ካልእ ክበኩም እየ። ብዘይ ከምዚ ናተይ ጽን ኢልኩም ዝሰማዕኹን ኣነ መታን ክንሰምዕ ሓደ ክጅምር ከሎ ኣውርዶ ኣጥፋእዮ ኣይንበሃሃል። ስምዓዮ፣ ኣብ ውሽጢ ልቢ ዘሎ የውፃዮ። ምስ ኣውፅኦ እቲ ደባእሰና ዘሎ መንግስቲ ኤርትራ ከም ዘይኮነ ክርድኦ እዩ። መንግስቲ ኤርትራ ኣየባእስን እዩ ኣብ ሶሻል ሜድያ። እሱ ኣሎ። እንተ ደኺዱ፣ እንተ ሃብቲሙ፣ እንተ ሓሚቑ ድዩ፣ እንተ ዲክታተር ኮይኑ ድዩ፣ እንተ ፍትሓዊ ኮይኑ ድዩ፣ ኣብ ሃገር ኣሎ። ንሳቶም ጥራይ ይቃየምዎ። ስለዚ ኣዝየ ደመስግነኩም እሞ መስተውዓልትን ፍትሓውያንን ንኹን ይብለኩም። Thank you። ዓወት ንሓፋሽ።